እንካፈሎ ቃል ከምቲ ኣብቲ ኣርእስቲ ዘሎ እግዚኣብሔር ክንሰትን ክንፈስስን እዩ። ሕጂ እዚ ቁሩብ እቲ ኣርእስቲ እንታይ እዩ ደኣ እሞ እግዚኣብሔር እዚ ዝደልየና እንድሕር ኢልና፣ እታ መበገሲት ጥቕስና እዚኣ እያ። መበገሲት ጥቕስና እንታይ ትኸውን ኣላ? ወንጌል ዮሃንስ 7:38። ብኣይ ዝኣምን እቲ ጽሑፍ ከም ዝበለ፣ ካብ ከብዱ ሩባታት ማይ ህይወት እንታይ ክኸውን እዩ? ክውሕዝ እዩ። ኣቐዲሙ ጎይታ ኣብታ ዓባይ መዓልቲ ጨርሐ ይብለና። እንታይ ገበረ? ጨርሐ። እንታይ ኢሉ ይጨርሕ እዩ? ቁጽሪ 37፣ ዝጸምአ እንተሎ ናባይ ይምጻእ እሞ እንታይ ይግበር? ይስተ። ደሓር ረእዩ፣ ዝጸምአ እንተሎ ናባይ ይምጻእ ምስ በለ፣ ደሓር እንታይ ኢሉ? ምስ ሰተየ፣ ምስ ሰተየ፣ ካብ ከብዱ ኸዓ እንታይ ክወጽእ ኢሉ? ሩባታት ማይ ህይወት። ሰትዩ ሱቕ ኣይብልን እዩ ማለት እዩ። ሰትዩሲ ሱቕ ኣይብልን እዩ። ሰቲኻ መንፈሳውነት፣ ሰቲኻ እንታይ ምዃን እዩ? ምፍሳስ እዩ። ስለዚ ሰትዩ ዝጸምአ እንተሎ እንታይ ይግበር ይብል ኣሎ? ይምጻእ። ምስ መጸ ድማ እንታይ ይግበር? ይስተ። ምስ ሰተየ ድማ እንታይ ክኸውን እዩ? ካብ ከብዱ ኸዓ ወሓዚ ሩባታት ማይ ክፈስስ እዩ። ሕጂ እግዚኣብሔር ኣብ ህይወትና እንታይ እዩ ዝደሊ እንድሕር ደኣ ኢልና፣ ብኣይ ዝኣምን ህይወቱ ብበረኸት ክመልእ እዩ ኣይኮነን እቲ ነጥቢ ዘሎ ማለት እዩ። ሕጂ እንታይ እዚ እንተ ዝብለና ማለት እዩ። ኣብዚ እንድሕር ርኢና፣ እንታይ ይብል? ብኣይ ዝኣምንሲ እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ ኢሉና። ሕጂ ብእግዚኣብሔር የሱስ ምስ ረኸብኩምሲ ኩላትኩም ተባሪኽኩም ኢኹም። ካባይ ጀሚርና ኩላትና ተባሪኽና፣ ብሰላም ተባሪኽና፣ ብሓጎስ ተባሪኽና፣ ብጥዕና ተባሪኽና፣ ብገንዘብ ተባሪኽና፣ ብዘድልየኩም ኩሉ ብክርስቶስ የሱስ። እቲ ወንጌልሲ እንታይ ኣለዎ? በረኸት ኣለዎ። ሕጂ ተባሪኽና ኢና፣ እግዚኣብሔር ኣምላኽ ይመስገን። ኣብቲ በረኸት ውሽጢ ግን በረኸትና ንዓና ንመሐጎሲ ጥራሕ እንድሕር ኮይኑ፣ በረኸትና ንዓና እንድሕር ደኣ ኮይኑ እዩ እቲ ጌጋ ዝኸውን። ሕጂ ጎይታ እንታይ እዩ ዝደሊ ዘሎ? ተባሪኽካ ኣለኻ፣ ብኣይ ሰላም ረኺብካ ኣለኻ፣ ብኣይ ህይወት ረኺብካ ኣለኻ፣ ብኣይ ሓጎስ ረኺብካ ኣለኻ። ብኣይ ዝረኸብካዮ ድማ እንታይ ክትገብር ኣለካ? ክትፈስስ ክትክእል ኣለካ እዩ ይብሉና ዘሎ። እምበኣር ቀዳማይ ፈልፋሊ ዓይኒ ማይ ክትከውን ተጸዊዕካ ኣለኻ ይብለካ። ኣብ ወንጌል ዮሃንስ 4:14 የሱስ እንታይ እዩ? ፈልፋሊ ማይ እዩ። ልክዕ ከምኡ ንመን ክንመስል ኢና ተጸዊዕና? ንክርስቶስ ክንመስል ኢና ተጸዊዕና። ሕጂ ንክርስቶስ ክንመስል እንድሕር ተጸዊዕና እንታይ እዩ ዝብለና ዘሎ ኣብዚ እንድሕር ኢልና፣ ኣብ ዘፍጥረትሲ እግዚኣብሔር ኣብ መንጎ ማያትሲ እንታይ ገበረ ይብለና? ምዕራፍ 1ሲ ምድሪ ገበረ። ክልተ ማያት ኣለዉ። ኣብ መንጎ ጠፈርሲ እንታይ ገይሩ? ዓለም ፈጢርዋ። ሕጂ ዓለም ክፈጥራ ከሎሲ ብላዕሊ እንታይ ኣሎ ይብለና መጽሓፍ ቅዱስ? ማይ ኣሎ ኢሉ። ብታሕቲ ኸዓ እንታይ ኣሎ? ማይ ኣሎ። ሕጂ ዝገርመኩም እዩ። ሕጂ ዓለም ዘላ ይብለና ኣሎ መጽሓፍ ቅዱስ ክነግረና ከሎ ኣብ መንጎ ማያት እያ ዘላ ይብለና። ሕጂ እዞም ክልተ ማያት ከኣ ነናቶም ዓላማ፣ ኣብነት ኣለዎም። እቲ ናይ ላዕሊ ማይ ነቲ ሰማያዊ ማይ ህይወት ዘመልክት ክኸውን ከሎ፣ እቲ ምድራዊ ማይ ከኣ ነቲ ዓለማዊ ህይወት ዘመልክት እዩ። ትሰትዮ እሞ መሊሱ ይጸምኣካ፣ ትደልዮ እሞ መሊሱ ይጸምኣካ። ከምዚ ማይ ጨው ኩሉ ነገር ትደልዮ፣ ናይ ዓለም ነገር ኩሉ ትገብሮ እሞ እቲ ዝገበርካዮ ከኣ መሊሱ እንታይ ትኸውን? ትደልዮ፣ መሊስካ ትጸምኦ። ዕጋበት የብሉን። መሊስካ መሊስካ ትደልዮ ኢኻ። መሊስካ መሊስካ። ስለዚ እዛ ሰበይቲ እዚኣ ከምኡ እያ ነይራ። ትደሊ፣ ትሰልክይዋ። ደሓር እቲ ህይወት ትደጋግሞ። ካብ ሰብኡት እንድሕር ደኣ ኮይኑ መፍትሒ ከኣ ሰብኡት ትቐያይር፣ ወይ ብገንዘብ ድዩ ወይ ብሃብቲ ድዩ፣ ኩሉ ነገር ትፍትኖ፣ ወይ ብስኻር ድዩ ወይ ብሳዕስዒት ድዩ ወይ ብዝኾነ ይኹን መንገዲ ዕጋበት ክረኽበሉ እየ እትብሎ ነገር ኩሉ እንታይ ትገብር? ትፍትን። ግን እንታይ ኢልዋ? እዚ ናይ ዓለም ማይ ግን መሊሱ እንታይ ዝገብር እዩ? ዘጽምእ እዩ። ንዓኻሲ ሳትስፋይድ ገይሩስ እፎ ኢሉስ እዕሪፉሲ ዘዕግበካ ኣይኮነን። ዕጋበት ዘለዎ ኣይኮነን። ንምንታይ ኢና ማይ ክጸምኣና ከለና ንሰቲ? ክንዓግብ እንዲና ንሰቲ። ድሓር ማይ ጸሚእኩም ምስ ሰተኹምሲ ባህ ይብለኩም ምስ ዓገብኩም። ልክዕ ከምኡ እዩ ኸዓ መንፈሳዊ ህይወትና። መንፈሳዊ ህይወትና ኸዓ ብመንፈስ ዝጸምአት ነፍሲ ንጎይታ ትደልዮ እሞ ካብ ጎይታ እንታይ ትኸውን? ትሰቲ። ምስ ሰተየት ትዓግብ። ምስ ዓገበት ከዓ እንታይ ክትከውን ኣለዋ? ተፍስስ ኢና ሎሚ ክንሪኦ። ስለዚ እቲ ካብቲ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም እንታይ ኣይከውንን እዩ? ኣይክጸምእ። ሕጂ እታ ፖይንት ኣብዚኣ ዘላ ካብቲ ምዕራፍ ሲ እታ ዓባይ ነጥቢ ዘላ ኣብዚኣ እንታይ እዩ ዝብለና ዘሎ? እቲ ኣነ ዝህቦ፣ እቲ ካብቲ ኣነ ዝህቦ ማይ ዝሰቲ ግና ሲ እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ፈልፋሊ ዓይኒ ማይ ክኸውን። ሕጂ እንታይ እዩ ክትከውን ዝብለና ዘሎ? ልክዕ ከምቲ መጀመርያ ሲ ካብ ህይወትካ ሲ ፈልፋሊ ዓይኒ ማይ ክኸውን እዩ እዩ ዝብለና ዘሎ። ሕጂ ክርስትና ምፍልፋል እዩ። ክርስትና ምስታይ ጥራሕ ከይኮነ ምፍሳስ እውን እዩ። ስለዚ እንታይ እዩ ዝብል ዘሎ? ዓይኒ ማይ እንታይ ኢና እንድሕር ርኢናዮ? ዓይኒ ማይ እንታይ እዩ ዝገብር? ይፈስስ እዩ። ዓይኒ ማይ እንታይ እዩ ዝገብር? ኩሉ ግዜ ፈሳሲ እዩ። ዓይኒ ማይ መቋረፂ የብሉን። ስለዚ እንታይ ይብለና ኣሎ? እቲ ካብቲ ዓይኒ ኣነ ዝህቦ ማይ ዝሰቲ ግና እቲ ኣነ ዝህቦ ማይ ኣብኡ ንዘለኣለም ህይወት ዝፍልፍል ዓይኒ ማይ ክኸውን እዩ እምበር ንዘለኣለም ኣይጸምእን እዩ። ክርስቶስ ምስ ረኸብኩም ከመይ ዓጊብኩም? እወ፣ ደሓን ግደፋ፣ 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 ተኣኽለና እያ። ስለዚ ክርስቶስ ምስ ረኸብኩም እንታይ ኮንኩም? ዓጊብኩም። ደስ ኢልኩም ብክርስቶስ የሱስ። ኣብ ክርስቶስ የሱስ እንታይ ኣሎ? ዕጋበት ኣሎ። ኣብ ክርስቶስ የሱስ ዕረፍቲ ኣሎ። የሱስ ምስ ረኸብና ካብ ዓለም ተገላጊልና ዓሪፍና። ኣይኮነን ድዩ? እንዳ ዲስኮ ንኸይድ ዝነበርና እንዳ ዲስኮ ገዲፍና ናብ ቸርች ንመጽእ ኣለና። ኣይኮነን ድዩ? ዝተፈላለየ ነገር ከዕግበና ዝበልናዮ ኩሉ ገዲፍና ንምንታይ? ዘዕግብ ነገር ስለ ዝረኸብና። ስለዚ እዚ እቲ ሓደ እዩ። ኣብ ኢሳያስ 55:1 ኣቱም ጽሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ ተሻየጡ እሞ ብልዑ። እወ ንዑ ብዘይ ገንዘብ ብኸምኡ እንታይ ወይንን ጸባን እንታይ ግበሩ? ተሻየጡ። ሕጂ እንታይ እዩ ዝብል ዘሎ? ጎይታ ጸውዒት ይጽዋዕ ኣሎ። ኣቱም ጽሙኣት ኩላትኩም፣ ኣቱም ጽሙኣት ኩላትኩም ንዑ ኢልዎ። ሕጂ ማይ ኣይኮነን። ምኽንያቱ እንታይ ማለት እዩ? እዚ ማይ እዚ ሲ ብሉጽነቱ ኸርኢ ከሎሲ ጸባ ይኸብር ካብ ማይ ኣይኮነን ድዩ? ሕጂ እንታይ እዩ ዘርእየና ዘሎ? ብሉጽ እዩ። ንዑ ጸባን ወይንን ማለት ዝኸበረ ነገር ኣሎ። ንሰብ ከዕግቦ ዝኽእል ክቡር ነገር ስለ ዘሎ መጺኹም ንዑ ተሻየጡ እሞ ንዕኡ እንታይ ግበሩ? ስተዩ እዩ ዝብለና ዘሎ። ስለዚ ኣቱም ጽሙኣት ኩላትኩም ናብ ማያት ንዑ፣ ኣቱም ገንዘብ ዘይብልኩም ከኣ ንዑ። ደስ ዝብለካ መንፈሳዊ ነገር ብምንታይ እዩ? ብነጻ እዩ። ስለዚ ብገንዘብ ኣይኮነን። ብገንዘብ ስለ ዘይኮነ፣ ፍሪ ስለ ዝኾነ፣ ጸጋ ስለ ዝኾነ፣ ኣቱም ገንዘብ ዘይብልኩም ኩላትኩም ከኣ እንታይ ግበሩ? ንዑ። ምኽንያት ከይህልወኩም፣ ገንዘብ የብለይን ከይትብሉ፣ እዚ የብለይን ከይትብሉስ ኣይትኽእሉን ኢኹም። እሞ ብኸምኡ ወይንን ጸባን እንታይ ግበሩ? ተሻየጡ ኢሉና። ኢሳያስ 44:3 ማይ ኣብቲ ጽሙእ ወሓይዝ ከኣ ኣብቲ ንቑጽ ከፍስስ እየ። መንፈሰይ ኣብ ዘርእኻ፣ በረኸተይ ከኣ ኣብ ሓድግኻ እንታይ ክገብሮ እየ? ከፍስሶ እየ። ሕጂ ጎይታ እንታይ እዩ ዝብል ዘሎ? ከስትየካ እየ፣ ከፍስሶ እየ፣ ክባርኸካ እየ፣ ክህበካ እየ፣ እንተ ጸሚእካ ንዓ ስተ እዩ ዝብል ዘሎ። ሕጂ ካብ ጎይታ ብዙሕ ግዜ እንረኽቦ ዘለና እንታይ እዩ እንድሕር ኢልካ፣ ስተ፣ ተባረኽ፣ ለምልም ዝብል ነጥብታት ኢና ንርኢ ዘሎና። ራእይ ዮሃንስ 21 እውን እንታይ ይብለና ኣሎ? ካብ 6 ቀጺሉ ኸዓ እዚ ክኸውን እዩ ምስ በለ፣ ኣልፋን ኦሜጋን መጀመርታን መወዳእታን ኣነ እየ። ኣነ ንዝጸምአ ካብ ዓይኒ ማይ ህይወት ብኸምኡ እንታይ ክገብሮ እየ? ክህቦ እየ። ሕጂ እንታይ እዩ ዝብለና ዘሎ? ብኸምኡ ማለት እንታይ ማለት እዩ? ብነጻ ማለት እዩ። ሕጂ ካብ መጀመርያ ኣትሒዝና እቲ ሓሳብ ክንሪኦ ከለና ብዘይ ገንዘብ ተሻየጡ። ሕጂ ኸዓ ብምንታይ? ብኸምኡ ውሰዱ። ሕጂ እግዚኣብሔር ንዓለም ኢዱ ዘርጊሑ ንዑ ዕገቡ፣ ንዑ ዕረፉ፣ ንዑ ሰላም ይኹነልኩም፣ ንዑ ዕረፍቲ ይኹነልኩም እንዳበለ እንታይ ይገብር? ይጽውዕ፣ ይጽውዕ። ዝሰምዐ እዝኒ ዘላቶ እንታይ ይግበር? ይስማዕ። ዝሰምዐ ጥራሕ እዩ ዘብል እምበር እቲ ጻውዒት እግዚኣብሔር ኩሉ ግዜ እንታይ ኣሎ ማለት እዩ? ክፉት እዩ። እግዚኣብሔር ኣምላኽና ይመስገን። ሕጂ ዝጸምአ ኣብቲ ጽሑፍ ከም ዝበለ ካብ ከብዱ ሩባታት ማይ እንታይ ክኸውን ኢሉና እዩ? ክውሕዝ ኢሉና እዩ እግዚኣብሔር ኣምላኽ። ብኣይ ዝኣምን እቲ ጽሑፍ ከም ዝበለ ሙሉእ በረኸት ክረክብ እዩ ኣይበለን። እንታይ ደኣ ካብ ከብዱ ሩባታት ማይ ህይወት እንታይ ክኸውን እዩ? ክውሕዝ እዩ። ሕጂ ርኢኹም ኣብኡ ፕራይመሪ ይኮነን በረኸት ማለት ብክርስቶስ የሱስ ንረኽቦ በረኸት ብምሉእ ሲ ንዑ ኣየቐደመልናን። ኣበ እቲ ብኣይ ዝኣምን ምስ በለ እንታይ ክገብር ኢሉ? እቲ ጽሑፍ ከም ዝበለ እንታይ ክረክብ እዩ? ክሰቲ እዩ? ኖ ኖ፣ ክሰቲ እዩ። ካብ ከብዱ ኸዓ ሕጂ እንታይ እዩ ዝብለና ዘሎ? ናይ ምሃብን ናይ ምቕባልን ምሃብን ኢና ንርኢ ዘለና ኣብ መጽሓፍ ቅዱስና። እንድሕር እቲ በረኸትካ ብክርስቶስ ዝረኸብካዮ በረኸት እንድሕር ዓቂብካ ሒዝካዮ፣ እንድሕር ምሳኻ ጠሚርካ ሒዝካዮ፣ እዚ ሓደገኛ እዩ። ተረዲእኹምኒ? ሓደ ሓደ ግዜ ኣብ ህይወትና ኣገዳሲ ነገር እግዚኣብሔር ሎሚ ክዛረቦ ደልየ ዘለኹ፣ እንድሕር ዘይፈሲስና፣ እንድሕር እግዚኣብሔር ዝደልየና ኣብ ህይወትና እንታይ ምዃኑ እንድሕር ዘይተረዲኡና፣ ኣብ መንፈሳዊ ህይወትና ንኸይድ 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 እሞ ቃል ኣምላኽ ስልችወና፣ ንመላለስ ንመላለስ እሞ ቤተ ክርስቲያን እውን ቦሪንግ ይኸውን ኣብ ሓደ እዋን። ደሓር ኣብ ዝኾነ ይኹን ኩነታት ንዓኻ ክርስትና ትርጉም ዘይብሉ ኮነካ። ንምንታይ? እግዚኣብሔር ሂቡካ እዩ። ንስኻ ኸዓ ትገብሮ ዘለካ እንታይ ክትገብር ኣለካ? ክትፈልጥ ክትክእል ኣለካ። ኣነ ንስኻን ክንገብሮ ዝግባኣና እንድሕር ዘይፈሊጥና ኣብ ክርስትና ህይወት እንዳተሓጎስካ፣ ደስ እንዳበለካ፣ እንዳደፋእካ ክትከይድ እንድሕር ኮንካ ናትካ ጊደ ክትፈልጥ ኣለካ፣ ናይ ኣምላኽ ጊደ ኸዓ ክትፈልጥ ኣለካ። እዚኦም ክልቲኦም ባላንስ ክኾኑ ከለዉ እዮም ትኽክለኛ ትርጉም ዝህልዎ። ሕጂ ንጹህን ቅዱስን መንፈሳዊ ህይወት እንታይ እዩ? ሕጂ ዮሃንስ ወንጌል ምዕራፍ 7:38 ኢና ንብል። እቲ ብኣይ ዝኣምን ዝተቐበሎ ኩሉ ካብኡ ሓሊፉ እንታይ ይኸውን ማለት እዩ? ይወፅእ። ሕጂ እንታይ ኢና ንርኢ ዘለና? ዓንተወይ ይሰቲ እሞ የፍስስ ኢሉና። ሕጂ ምስ ተቐበለሲ እንታይ እዩ ዝገብር ዝብለና ዘሎ? ይህብ እዩ እዩ ዝብለና ዘሎ። ስለዚ መጽሓፍ ቅዱስና ንጹርን ግልጽን እዩ ዝጽሕፈልና ዘሎ። ተቐበል፣ ኦኬ፣ ዝተቐበልካዮ ሒዝካዮ ኣይትዕቆር እዩ ማለት። ሒዝካዮ ንዓስኻ ጥራሕ ትሕጎስ። ሓደ ሓደ ግዜ ኣብ መድረኽ ንኸይድ፣ ኣገልጋሊ መጽእ፣ ብመንፈስ ቅዱስ ንምላእ፣ ሃይል ሃል ንብል፣ ገዛና መጺእ ከይድና ፍሕፍሕ እንዳበለና ንድቅስ፣ ንሕጎስ። ደሓር ከዓ ካልኣይ መዓልቲ ከዓ ፕሮግራም ንኸይድ፣ ኮንፈረንስ መጺኡ ንኸይድ። ዋይ፣ እዚ ድዩ እግዚኣብሔር ኣብ ህይወትና ዝደልዮ ዓላማ? ስለዚ እዚ እንድሕር ኮይንና እንታይ ኢና ንገብር ዘለና? ስሱዓት ኢና ንኸውን ዘለና። ስሱዕናና ከዓ እንታይ እንድሕር ኢልኩም ንገዛ ርእስና ክንሐጉስ ኢና ንደሊ ዘለና። ስለዚ ሓጎስ ገዛ ርእስኻ እንድሕር ደሊኻ ከዓ is not ክርስትና፣ ከምኡ ይኮነን። ክርስትና እንታይ ዝብል? ማንም ወደ መዝሙረይ ክኸውን ዝደለሲ ንገዛ ርእሱ እኳ እንታይ እንተዘይገበረ፣ እንተዘይፈተወ። ርእሱ ከማንሲ እንታይ ክገብር ኣሎ? ንርእስኻ ከተሐጉስሲ እንታይ ኣይትገበርካን? ኣይተጸዋዕካን። ሕጂ ሰብ ከዓ ስሱዕ እዩ። ሰብ ስሱዕ እዩ። ናብቲ በረኸት፣ ናብቲ ዝሕጉሶ፣ ናብቲ ንዕኡ ደስ ዝብሎ እዩ ክኸይድ ዝደሊ እምበር ናብቲ ዋጋ ከኽፍሎ ዝኽእል ወይ ከዓ ከውፅኦ ዝኽእል ኩነታት ክስጉም ኣይደልን። ሕጂ እንታይ ዝብል? ኣብኡ እዩ ዓንከይከይ ክብል ትርእይዎ። ክንቅጽል ኢና። ካልኣይ ትምህርቲ ጎይታ ኩሉ ግዜ ንርእሰይ ካብ ዝብል እንታይ እዩ? ኣንጻር እዩ። ጎይታ የሱስ ክርስቶስ ምእንቲ ካልኦት እንታይ ኮነ? ሕጂ ናይ ክርስቶስ ዓላማ እንድሕር ሪኢኹሞ፣ ናይ ክርስቶስ ሓሳብ እንድሕር ሪኢኹሞ፣ ናይ ክርስቶስ ነገር እንድሕር ሪኢኹሞ፣ ሓንቲ መዓልቲ ንዓይ ንርእሰይ ዝብል ነገር ኣብ ክርስቶስ ፈጺምኩም እንታይ ኣይትገብሩን ኢኹም? ኣይትረኽቡን ኢኹም። ስለዚ ንክርስቶስ ክንመስል እንድሕር ደኣ ተጸዊዕና እንታይ ኢና ክንገብር ዘለና እንድሕር ኢልኩም ክንፈስስ እዩ ዝግባኣና። እንድሕር ዘይፈሲስካ፣ እንድሕር ዘየውፂእኻ ኖት ትኽክለኛ ኣይኮነን። ክርስትና ትቕበል፣ እንታይ ከዓ ትገብር? ትህብ። እግዚኣብሔር ኣምላኽና ይመስገን። ሳልሳይ፣ የሱስ ከመሓይሸና ዘይኮነ ናብቲ ናቱ ደረጃ ከብፅሓና እዩ ድሌቱ። እንታይ ከይከውን ክርስትና ሲ ትመሓየሽ፣ ቀደም ገለ ትገብር ዝነበርካ ትገድፎ፣ ገለ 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 ሲ ናይ ክርስቶስ ዓላማ ሲ ምምሕያሽ ኣይኮነን። ግልፂ ድዩ? ናይ ክርስቶስ ዓላማ ምምሕያሽ እንድሕር ኮይኑ፣ ኣነ ደኣ ካብቲ ናይ ቀደም ህይወተይ እንታይ ኮይነ ኣለኹ? ተማሓይሸ ኣለኹ። ንዓ ንስኻ ኸዓ ከምዚ ክትገድፎ ኢኻ፣ ገለ ቁሩብ ተመሓየሽ ኢልና፣ ታርጌትና ነጥብና ዝኸውን ኣብ ምንታይ ኢና ክንገብር ንኽእል ማለት እዩ? ኣብ ምምሕያሽ ኢና ንገብር። ናይ ክርስቶስ ዓላማ ከምኡ ኣይኮነን። ካብ ምምሕያሽ ዝወፀ እዩ። ናይ ክርስቶስ ዓላማ ናብቲ ናቱ ቦታ ከምፅኣና እዩ ዝደሊ። ንሱ ንኻልኦት ዋጋ ከም ዝኸፈለ፣ ንሱ ስለ ካልኦት ከም ዝኾነ፣ ልክዕ ከምኡ ኸዓ ኣብቲ ናቱ ቦታ ኣምፂኡ ንሕና ናይ ክርስቶስ ባህሪ ተማቐልቲ ኮይንና፣ ክርስቶስ ከም ዝኾነ ኸዓ ኮይንና ክንሓልፍ እዩ ጎይታ ዝደልየና። ስለዚ እዚኦም ኣገደስቲ ነጥብታት እዮም። ራብዓይ፣ ኣብ ደገ ጽቡቓት ምዃንና ዘይኮነስ ጥዑማት ፍረ ክነፍሪ እዩ። ጽማቕና ፍረና ኸዓ ንኻልኦት እንታይ ክኸውን? ክተርፍ። ሕጂ ሓደ ሓደ ግዜ እኮ ጽቡቕ፣ ኩሉ ነገርና ጽቡቕ ክኸውን ይኽእል እዩ። ነገርና ጥዑማት፣ ምስ ዘለና ኩነታት ጽቡቕ፣ ናትና ክልል ጽቡቕ፣ ምስ ሰባት ዘለና ኮሚኒኬሽን ክስቶ ዋይ ጥዑም እንድዩ ክስቶ ሓውና፣ ጥዑም እዩ ክበሃል ይከኣል እዩ። ጽቡቕ። ግን ጎይታ መጽሓፍ ቅዱስና ግን ንሱ ድዩ ዝደልየና እዩ እቲ ፖይንት። ሕጂ ጎይታ እንታይ እዩ ዝደልየና? ፍረ ኣፍሪናሲ፣ ካብቲ ፍረናሲ፣ ናይቲ ፍረና ጽማቕሲ ሰባት እንታይ ክገብርዎ ኣለዎም? ክሰትይዎ ኣለዎም፣ ክጥዕሞም ኣለዎ። ክጥዕሞ እንከሎ ኸዓ መን መን ክጥዕም ኣለዎ? ክርስቶስ ክጥዕም ኣለዎ። ስለዚ ኣነሲ ተኽሊ ተኸልኩ ኢሉ ይኮነ እንዴ? ፍረ ግን እቲ ወይነይሲ እንታይ ኣፍረየ ኢሉ? መጺጽ ኢሉ። ሓደ ጎይታ የሱስ ክርስቶስ ሓደ ግዜ ኣብ ኢሳያስ ሓደ ግዜ ከምዚ ኢሉ፣ ኣነ ንወይነይሲ ዘይገበርክዎ ነገር የለን እዩ። ሕጂ እንታይ ክብለኩም ኢለ እየ? ጎይታ ኩሉ ግዜ ካባና ዝወፅእ ነገር እዩ ዝደሊ። ስለዚ ወይኒ ዝኾነ ፍሩት ክጽሞቕ ከሎ እንታይ እዩ ዝወፅእ ካብ ውሽጡ? ጽማቕ ይወፅእ። ጽማቕ እዩ ዝወፅእ። ድሓር እቲ ጽማቕ ክስተ ከሎ ኸዓ ብጣዕሚ እዩ ደስ ዘብል። ጥዑም እዩ፣ መቐረት ኣለዎ። ስለዚ ናተይ ናታትኩምን ህይወት ከዓ መቐረት ክህልዎ ዝኽእል፣ ንኻልኦት ዝተወፈየ ክኸውን ዝኽእል ኣብዚ ነጥቢ እዚ እዩ። እዚ ነጥቢ እዚ እንድሕር ደኣ ኣሎ ኮይኑ፣ እቲ ትኽክለኛ ናይ ክርስቶስ መንገዲ ክርድኣና እዩ ማለት እዩ። እግዚኣብሔር ኣምላኽና ይመስገን። እስኪ ሓደ ነገር ክንርኢ ኢና። ሕጂ ዋጋ ከኽፍል እዩ ማለት እዩ። ኣብ ማርቆስ 14 ክወስደኩም፣ እዚ ዘሎ ጥቕሲ፣ ኣብ ቢታንያ ኣብ ቤት ስምዖን እቲ ለምጻም ኣብ መኣዲ ተቐሚጡ ከሎ፣ ሓንቲ ሰበይቲ ብዙሕ ዝዋግኡ ቅዱይ ቅብኢ ናርዶስ ዝመልአ ብልቃጥ ሒዛ መጸት። ነቲ ብልቃጥ ሰቢራ ኸዓ ኣብ ርእሱ ኣፍሰሰቶ። ሓያሎ ብልቦም ተናደዱ። ንምንታይ እዚ ጥፍኣት ቅዱይ ቅብኢ ኮነ? እዚ ቅዱይ ቅብኢ እዚ ካብ 300 ዲናር ንዝበዝሕ ተሸይጡስ ንድኻታት ግዳ ምተዋህበ ነይሩ ኢሎም ኮረዩላ። ሕጂ እንታይ እዮም ዝብሉ? እንታይ እያ ትብል ዘላ? እዚ 300 ዲናር ቀሊል ከይመስለኩም፣ ገዛ ከስርሕ ከግዝእ ይኽእል፣ ክቡር ነገር እዩ። ሕጂ ናይቲ ጨና ዋጋ ብጣዕሚ ኣዝዩ እንታይ እዩ ማለት እዩ? ብጣዕሚ ክቡር እዩ። ብጣዕሚ ክቡር እዩ። ሕጂ እዚ ክቡር ዝኾነ ነገር እያ ሒዛ መፅያ። ሒዛ መፅያሲ ኢላቶ። ሕጂ ኣፍሲሳቶ ድያ? ሰይራቱ። ዋው። ሕጂ እዚ ቀሊል ነገር ኣይኮነን። ሕጂ እንታይ እዮም፣ እንታይ እዩ ስታይዞ? ባ፣ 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 ባ። ዋይ ክሳራ፣ ዋይ ክሳራ፣ ዋይ ክሳራ። እዚ ኩሉ ሸታሲ እንተ ዝሽየጥ ነይሩስ፣ ክንደይ ድኻታት ምብልዐ ነይሩ። ፍቕዲ 9 ግን ጎይታ የሱስ ክርስቶስ እንታይ ኢልዋ? ግደፍዋ። ኣብ ወንጌል ኣብ ዝተነግረሉ ኩሉ ድማ እሳ ዝገበረቶ እንታይ ክግበር እዩ? ክንገር እዩ። ስለዚ ብክርስቶስ የሱስ እንታይ ዝገበረት እያ? ትኽክለኛ እያ ገይራ። ትኽክለኛ እያ ገይራ። ስለዚ ኣብ ጎይታ ዝገበረቶ ብጣዕሚ ቅኑዕን ትኽክልን ነገር እዩ። ሎሚ እንታይ ኢኻ ኣብ መጨረሻ መንፈሳዊ ህይወትና ሃይ መንፈሳዊ ለቨል ማለት ሲ ዓቢ ናይ መንፈሳዊ ደረጃ ክንበጽሕ እየ እንድሕር ኢልካ እቲ ፖይንት ኣብዚ እዩ ዘሎ። እዚኣ እታ ነጥቢ እዚኣ እያ ዘላ። እንታይ እያ እታ ነጥቢ ኸዓ? እንድሕር ደኣ እቲ ሃንቀው ትብለሉ፣ እቲ ናተይ ትብሎ፣ እቲ ከይትንከፈኒ ትብሎ፣ እቲ ኣብዚኣ ምድሪ እዚኣ ሲ እዚ ኣለኒ ትብሎ፣ ዝሓዝካዮ ዝጨበጥካዮ ነገር ሲ ከሽ ኣቢልካ ኣብ ልዕሊ የሱስ ክርስቶስ ሲ፣ ንክርስቶስ የሱስ ሲ ከሽ ተቢልካ ተሴርካዮ እንድሕር ኣብ ቅድሚኡ ሲ እንታይ ይኸውን ኣሎ ማለት እዩ? ክብሪ ንዑ ትቦ ኣለኻ። ኣብዚኣ ስቴፕ እዚኣ እታ ዝኸበደት እያ። ሰባት ንጎይታ ከምልኽዎ ክእሉ እዮም። ሰባት ክበጽሑ ክእሉ እዮም። ሰባት ጎለ ክብሉ ክገብሩ ክእሉ እዮም። ግን ናተይ ትብሎ፣ ግን ኣለኒ ትብሎ ኮሻሕ ኣቢልካ ክትቦ። ኣነሲ ገሪሙኒ። ሓደ ሓደ ግዜ እንታይ ኣለዎ እንተተፍስሶ ትብል ምሽ? ግን ሃገግ ይበል በቃ። ክምለስ ዝጎድሎ ከይህሉ፣ ገለ ከይህሉ፣ ዝዕቆር ከይህሉ፣ ዝተርፍ ከይህሉ፣ ብምሉእ እንታይ ይብል? ይሰበር። ሃሌሉያ። ኣብ ዝተሰብረ ነገር ብምሉእ ኢኻ ትህቦ ማለት እዩ። ሕጂ ክርስትና እዚ እዩ። ክርስትና ንጎይታ የሱስ ክርስቶስ ዘለካ ነገር እንድሕር ደኣ እቲ ሓደ ግዜ ሓደ ሰብሲ፣ ብዙሕ ግዜ ኣብ ፍራንክፈርት ከለና በዓል ነጋሲ ገለ ኣሕዋትና ገለ ሰንበት ስራሕ እንድሕር ጀሚሮም እንታይ እዮም ዝገብሩ? በቃ ይቕይሩ። ጸልዩለይ ይብሉ። ቀጥታ ኸዓ ስርሖም እንታይ ይገብሩ? በቃ ከይዶም ይገድፉ። በቃ እንታይ ኾንካ ስራሕ? ሰንበት እንድዮም ስራሕ ኢሎምኒ። ስለዚ ካልእ ስራሕ እንታይ ክገብር እየ? ክደሊ እየ። ንዘይተረድኦ ሰብ ከም ዝድሕልካ፣ ዋ፣ እንታይ ትጽለል ኣለኻ? ንኣምልኾ ንሰንበት ክመጽእ ኢለሲ ስራሐይ ክገድፍ? ተረዲእኹምኒ? ኣብ ሰማይ ኣብ መሬት ጠጠል ክተብለኒ፣ ኣብ ዝኾነ ነገር ከብል ብዙሕ ነገር ኢና። ሕጂ እንታይ ክብለኩም ኢለ እየ፣ ኣብ ዝቕጽል ክንሪኦ ኢና። ናይ ክርስትና ህይወት ናይ መጨረሻ ሲ እንታይ ዝሓተካ? ኣቦኻ ዋላ ኣዴኻ ዋላ ሓፍትኻ፣ እቶም ትቐርቦም ዝበል ሰበይትኻ ይሓተካ ዶ ይሓተካ? ስለዚ ናይ ክርስትና ህይወት ለበል ላዕላይ ደረጃ ክትበጽሕ እንድሕር ኮንካ ብክርስቶስ የሱስ ኮሻሕ ክተብሎ ኣለካ። ኣብ ቅድሚ ክርስቶስ መጺኻ እቲ ናተይ ትብሎ ነገር፣ እቲ ዝዓበየ ነገር ትብሎ እንድሕር መስዋእቲ ጌርካዮ፣ ኣብቲ ሽዑ ግዜ እንታይ እዩ ዝኸውን መስለኩም? ክርስትና ህይወት ስሙዝሊ ንዓኻ ፎኪስ ክኾነካ ዝኽእል፣ ምኽንያቱም ትጽበዮ ነገር ስለ ዘየለ፣ ካልእ ነገር ትብሎ ነገር ስለ ዘየለ ይፎኽሰካ ማለት እዩ። ክንቅጽል ኢና። ብዘይ ፍርሃት ዘለና ኣብ ቅድሚ ጎይታ ሴርና ርእስና ንጎይታ እንታይ ክንገብር ኣለና? ክንህብ ኣለና። ሕጂ ንሳሲ ሰብ ኣሎ። እቶም ሰባት ኮማን እንታይ እዮም ገይሮማ? ኣናሽዮማ እዮም። ሕጂ እንታይ ክትጥሕስ ኣለዋ? ምንሻው ክትሓልፎ ኣለዋ። ገለታት ሰባት ከዓ ትገብርዮ ዘለኺ እንታይ ክብልዋ እዮም? ጽላለ እዩ ክብልዋ ክእሉ እዮም። ማንም ሰብ ዝተረዳእ ኮማን የለን። ሓደ ግን ዝተረዳእ ኣሎ። መን እዩ ተረዲእዋ? የሱስ ክርስቶስ ተረዲእዋ። እቲ ትኽክለኛ ነገር ጎይታ የሱስ ክርስቶስ እዩ ዝርዳኣልካ። ሰባት ክርድኡልካ ኣይክእሉን እዮም። ምእንቲ ጎይታ ኢልካ ዋጋ ትኸፍል ትኸውን፣ ምእንቲ ጎይታ የሱስ ክርስቶስ ኢልካ ዝኾነ ነገር ትሓድግ ትኸውን። ምስ ሓደካ ሰባት ይስሕቁኻ ወይ ከዓ የናሽዉኻ ወይ ከዓ ዝተፈላለየ ነገር ክገብሩ ክእሉ እዮም። ብዘየገድስ ንጎይታ የሱስ ክርስቶስ ስለ ዝገበርካዮ ባህ ይበልካ። ዓስቢ ዝኸፍል መን እዩ? ጎይታ እዩ። ክርኢ እዩ፣ ክፈርድ ከዓ እዩ። ስለዚ ኣምላኽ ህይወቱ ብወዱ ኣባና እንታይ ይገብሮ? የፍስሶ። ንሕና ድማ ህይወትና እንታይ ንገብር? ንጎይታ ነፍስሶ። የሱስ ኣብ ህይወትና እንታይ ገይሩ እዩ? ወዱ እንታይ ገይርዎ? ኣፍሲስዎ። ንሕና ድማ ንጎይታ እንታይ ንገብር? ክንፈስስ ኣለና። እነፍስሶ ነገር እንታይ? እቲ ኣለና ንብሎ ነገር፣ እቲ ኣብ ውሽጥና። ሎም እኮ ሰባት ግደፍዎ፣ ሕሹኽሹኽ እኮ ኢኻ ትብል። ብዛዕባ ዕሽር ግደፍዎ፣ ብዛዕባ ዕሽር ከይትብልሲ፣ ና ዕሽር እንተኢልካ ዳ፣ ዋ፣ ገንዘብ፣ ንፓስተር ከዓ ገንዘብ ደልዩ ይኸውን፣ ገለ ገለ። ኣየገድስን እዩ። እንድሕር ክልልካ ክትሕዝ ደሊኻ፣ ናይ ጎይታ ነገር ዘይተረዲኡካ፣ ገሊኦም ከዓ እስኪ ዋጋ ክፈል፣ ከምዚ ከምዚ ግበር፣ ኣነ ይጥዕመንን እዩ እዚ ክገብር፣ እዚ ክገብር። ደስ ከይበለካ ኣይትግበሮ። ዝኾነ ነገር ኣብ መንፈሳዊ ነገር ከይተሓጎስካ ደስ እንዳበለካ ንኣምላኽ ተወፊኻ ግበሮ። ክተገልግል ከለኻ እንዳተሓጎስካ ደስ እንዳበለካ እንተዘየለ ሰብ ኣይስእንን እዩ እግዚኣብሔር። እንታይ ክትገብር ኣለካ? ክትርሕቕ ኣለካ። እንዳጉረምረምካ እንዳበልካ ኣይትግበር። ክትህብ ከለኻ ዝኾነ ነገር እግዚኣብሔር ዓብዪ ኣምላኽ እዩ። ሰማይን ምድርን ናቱ እዩ። ወርቅን ብሩርን ናቱ እዩ። ገንዘብን ጨናን ኩሉ ማርያም ሒዛቶ ዘላ ካብኡ ንላዕሊ ኩሉ ናይ መን እዩ? ናቱ እዩ። እግዚኣብሔር ንዓና ክርኢ ከሎ ንዕኡ ዘለና እምነትን ተወፋይነትን ክርእየና እዩ ደኣ እምበር እግዚኣብሔር ድላዩ ብዛ ምድሪ እዚኣ ሲ ብድላዩ መንገዲ ገይሩ ክሰርሕ፣ ድላዩ ነገር ክገብር ዝኽእል ልዑል ኣምላኽ እዩ። ላዕለዋይ ኣምላኽ እዩ። ዝወዳደሮ የለ፣ ዝመሳሰሎ የለ። ከምኡ ዝበለ ኣምላኽ የለን። ሉዓላውነቱ እንድሕር ተረዲኡና ንሕና ብምግልጋልና ንዑ ንሕግዞ ኣይኮናን። ሉዓላውነቱ እንድሕር ተረዲኡና ንሕና እሱ እዩ ዋጋ ከፊሉልና እምበር፣ ትማሊ ዓርቢ ክንጽሊ ከለና ሓፍትና ነጊሽ ከምኡ ትብለና ነይራ። ንሕና ሲ ዋጋ ከፊልካ ዝብል ዘረባ ኣሎ ኢላትና። እወ፣ ዋጋ ከፊልካ ዝበሃል የለን። ምኽንያቱም ሲ ድላዩ ይተዓቀን። ንሕና ንኸፍሎ ዋጋን ክርስቶስ ንዓና ዝኸፈሎ ዋጋን ከመይ ገይሩ እዩ ዝመጣጠን? ስለዚ ንሕና ንጎይታስ እንታይ ክንገብር ኣይንኽእልን ኢና። ዋጋ ከፊልና ክንብሎ ሲ ህይወቱ ዝሃበና፣ ነገር ኩሉ ዝወፈየልና፣ እዚ ከመይ ጌርና ኢና ንሕና በቃ ዋጋ ከፊልና ክንብል ንኽእል? እንድሕር ተረዲእና ዝኾነ ይኹን ነገራት ህይወትና ክንከፍል የኽእለና እዩ። ክንቅጽል ኢና። ዕጋበትን ሓጎስ ርእስና ደው ነብለሉ ግዜ መዓስ እዩ? ሕጂ እዩ። ማለት ናይ ወደ መዝሙር ህይወት ክትዓቢ ከለኻ፣ ናብ ክርስትና ትርጉም ክርዳእካ ከሎ፣ መንፈሳውነት ክርዳእና እንድሕር ኮይኑ፣ ኣነ ደስ እዩ ዝብለኒ። ክልተ ሰባት ሎሚ ተረዲኦምኒ እንድሕር ከይዶም፣ እግዚኣብሔር ኣምላኽ ይመስገን። ክልተ ሰባት እንድሕር ተረዲኦምኒ፣ ኣነ ይኣኽለኒ እዩ። የሱስ ክርስቶስ ክንደይ ሰባት ስዒቦሞ? 5,000 እኮ እዮም መጊቡ። ከብልዖ 5,000 ከዓሲ 15,000 እዮም። ክንደይ ሰባት ንኣገልግሎት ልኢኹ? 70 ሰብ ልኢኹ። ዋ፣ እቶም ካልኦት ግን ናበይ ከይዶም? ካብቶም 70 ኸ ክንደይ ተሪፎም ምስኡ? 12። ካብቶም 12 ኸ ክንደይ ነይሮም? ክንደይ? 11። ምስኡ ዝጸንሑ 11 እዮም። መንፈስ ቅዱስ ክምልኡ ከለዉ ኸማን ሃሌሉያ ኢሎም በቃ እቶም ተጊሆም ዝጽበዩ ዝነበሩስ ክንደይ ነይሮም? 120። ዋ፣ ካብ 5,000 ሰባት ሲ ክንደይ ተሪፎም መጨረሻ? ኣብ ጸሎት ንሪኦም፣ ኣብ ጸሎት መንፈስ ቅዱስ ክቕበሉ ማርያም ዘላቶ ካልኦት ዘለዎም ተኣኪቦም ሲ ክንደይ ሰባት ነይሮም? ስለዚ እግዚኣብሔር ናይ ብዙሕ ሰብ ኣይግድሶን እዩ። ናይ ርዱኣት ሰባት እዩ ዝግድሶ። ዝርድእዎ ሰባት እዩ ዝደሊ። ካብቶም 11 ሲ ሰለስተ ሰባት ይርድእዎ ነይሮም። ነቶም ሰለስተ ሰባት ናብ ከረን ሒዝዎም ይኸይድ እሞ ይነግሮም ነይሩ፣ ይቐርቦም ነይሩ። ካብቶም ሰለስተ ኸማን ንመን ይቐርቦ ነይሩ? ንዮሃንስ ከዓ እንታይ ገብሮ ነይሩ? ሕጂ ዮሃንስ እንታይ ጽሒፉልና? ዮሃንስ ራእይ። ዝገርም፣ ዮሃንስ ወንጌል። ዮሃንስ ወንጌል ተዘይጽሓፍ ነይሩስ ወንጌልና እንታይ ምኾነ? ቀዳማይ ዮሃንስ፣ ካልኣይ ዮሃንስ፣ ሳልሳይ ዮሃንስ። መወዳእታ ዘመን ከመይ ክኸውን ከም ዘለዎ፣ ናብ ጎይታ ምስ ቀረብካ፣ ናብቲ ብርሃን ዝቐረበ ኩሉ ናይ እግዚኣብሔር ክብሪ እዩ ዝግለጽ፣ ማለት ምስጢር ኣምላኽ እዩ ዝግለጸሉ። ስለዚ ኣብዚኣ ታሪኽ እዚኣ ትፈልጥዋ ኢኹም፣ ኣብ ካልኣይ ሳሙኤል 23 ዘላ። ሽዑ እቶም ሰለስተ ጀጋኑ እቲ ሰፈር ፍልስጤማውያን ጥሒሶም፣ ካብቲ ኣብ ጥቓ ደገ ዘሎ ዔላ ቤትልሄም ማይ ቀዲሖም ጸይሮም ንዳዊት ኣምጽኡሉ። ዳዊት ግና ንእግዚኣብሔር ከዓዎ እምበር ክሰትዮስ ኣይፈተወን። ሕጂ እንታይ ገይሩ? ማይ ኣበይ እየ ዝረክብ? ጸሚኡ ደሎ? ካብታ ናይ ቤትልሄም ማይሲ መን እዩ ዘስትየኒ? እንተ ዝረኽባ እንዳበለ ምስ ከደሲ፣ ከይዶም ንሶም ከዓ ንሱ ከም ዝጸመ ምስ ፈለጡስ ቀዲሖም ኣምጺኦምሉ። እንካ በል ኣምጺናልካ ኣለና፣ እንታይ ግበር? ስተ። እቲ ሃንቀው ትብሎ፣ እቲ ዝጸማእካዮ፣ እቲ ትደልዮ ነገርሲ እንታይ ጌርናልካ ኣለና? ኣምጺናልካ ኣለና። ንመን ይብለና ኣሎ? ንእግዚኣብሔር። እንታይ ገበሮ? ከዓዎ። ሕጂ ሕጂ ረእይዎ፣ ጸሚኡ እዩ ዘሎ። ሕጂ ረእይዎ፣ ኣዝዩ እንታይ ዝገብሮ ነገር እዩ ዘድልዮ? ኣድልዮ እዩ፣ ብጣዕሚ ዘድልዮ ነገር እዩ። ብጣዕሚ ዘገድስ ነገር እዩ፣ ዘድልዮ ነገር እዩ። ና ኢሉ፣ እዚ ኢሉ ግን ንመን ክዕዎ? ሎሚ ንእግዚኣብሔር ነፍስሶ ነገር እንታይ እዩ? ሎሚ ንእግዚኣብሔር ክነፍስሶ ዝግብኣና ዓቂብና ንኸውን። ናብራና ጥዑም፣ ነገርና ጽቡቕ፣ ብዙሕ ነገርና ብብዙሕ ጽቡቕ ነገር ተኸቢብና ብክርስቶስ ምዃንና ንሕጎስ፣ ነምልኽ። እግዚኣብሔር ኣምላኽ ይመስገን፣ ንኣምልኾ ኢና ተፈጢርና። ግን እግዚኣብሔር ክንፈስስ ይደልየና እዩ። ንኻልኦት ዝተርፍ ህይወት ክህልወና ይደሊ እዩ። ክርስትና ማለት ንኻልእ ሰቲኻ ንኻልእ ክተፍስስ ከለኻ እዩ። ኣብ ህይወትካ ከም ዓይኒ ማይ ቤትልሔም ሃረር እትብለሉ እንታይ ኣሎ? ንርእሰይ ክዓግበሉ እየ እትብሎ ነገርከ ንኣምላኽ ከተፍስሶ ይከኣለካ ድዩ? እወ፣ ካብ ኣምላኽ ዝተቐበልካዮ በረኸት ንርእስኻ ከተዕግብ ትደልን ትፍትንን እንተለና፣ እንታይ ኣለና ማለት እዩ? ኣብ ሽግር ኣሎና። ንኻልኦት ክንኸውን እንተኾይነ ንኣምላኽ እንታይ ክገብር ኣለኒ? እወ፣ ኣሕሊፈ ክህቦ ኣለኒ፣ ርእሰይ ክህቦ ኣለኒ። ሕጂ እንታይ ኢና ሎሚ ንርኢ ዘለና መስለኩም? ሃይ ኳሊቲ ክርስቲያኒቲ፣ ናብቲ ላዕለዋይ ለበል ናይ ክርስትና ህይወት ክንድይብ እንድሕር ኮይንና፣ ኣብ ህይወትና ልክዕ ከምቲ ዳዊት ከም ዓይኒ ማይ ቤትልሔም ሃረር ትብሎ ነገር ትብለሉ እንድሕር ኣሎ፣ ደሓር ከኣ እንታይ ኢኻ ትብል? እሱ ምስ ረኸብካዮ ከኣ፣ ምስ ረኸብካዮ ከምቲ ዳዊት ዘበሎሲ፣ ጸሚኡካ ዝጸንሐ ርኽብ ክተበሎ ከለኻስ ንርእስኻ ድኻ ትዓግበሉ ዘለኻ እዩ እቲ ሕቶ። ተረዲኹምኒ? ሕጂ በረኸት ኣሎ፣ እግዚኣብሔር ክባርኸካ እዩ። ግን ናይ እግዚኣብሔር ዓላማ ቀዳምነት ክትርድኡ ንደልየ ዘለኹ፣ ማንም ዝጸምአ እንተሎ ናብ መን ይምጻእ? ናባይ ይምጻእ ኢሉ። ደሓረይ ምስ መጸ ኸኣ ይስተ ኢሉ ኣይኮነን ድዩ? ምስ ሰተየ ካብ ከብዱ ሩባታት ማይ ህይወት ክውሕዝ እዩ። ሕጂ እንታይ እዩ ዝደሊ ዘሎ ጎይታ? ኣብዚኣ ክፍተት የለን። ተባሪኽካ ንስኻ ጥራሕ ክትሕጎስ፣ ንስኻ ጥራሕ ኢንጆይ ክትገብር፣ ንስኻ ጥራሕ ኣብቲ ነገር እቲ ኮለል ክትብል ኣይኮንካን እዩ ዝብለካ ዘሎ። እንታይ ኢኻ ክትገብር ዘለካ? ንኻልኦት ክተፍስስ ክትክእል ኣለካ እዩ ዝብለና ዘሎ። ስለዚ ኣምላኽ እዚ ካባና ይደሊ። ካብ ኣምላኽ ዝተቐበልናዮ በረኸት ንርእስና ከነዕግብ ንደሊ ንፍትንን እንተለና ክንጽገም ኢና። ሓደ ሓደ ግዜ እንታይ ይመስለኩም? ኣብ ክስታ ኣብ መዋጥር ኢኻ ትኣቱ። ክርስትና ንክርስቶስ ምምሳል እዩ። ደሓር ትዓቢ፣ መጀመርያ ጎይታ ይከናኸነካ፣ ክዕብየካ ደሊ፣ የፍቅረካ። ሽዑ ኩሉ ትመጽእ፣ ብዙሓት ዝተፈላለዩ ኣገልግሎት የገልግሉኻ። ሎሚ ኸዓ ዕድመ ንዩቱብ ከኣ ገዛኻ ከኣ መዓት ፕሮግራማት እንታይ ትገብር? ትካፈል፣ ትሰምዕ፣ ብዙሕ ነገር። ሕራይ፣ በሊዕካ፣ ሰቲኻ፣ ብዙሕ ተመጊብካ። ግን እግዚኣብሔር ካባና ዝደሊ እንድሕር ዘየፍሲስና ማለት እዩ። እንድሕር ዘየፍሲስና፣ ኣብቲ ህይወትና እንታይ ኸውን መስለኩም? ሓደ ሓደ ግዜ ገለ ገለ መዋጥራት ክመፁ ከለዉ ኣምላኽ ንዓላምኡ ዝደልየና ነገር ክርድኣና ክኽእል ኣለዎ። ምፍሳስ ኣገዳሲ ነገር ስለ ቀዳማይ ንህይወትና መሪር ዝኾነ ዝተቐበልናዮ ዘይሃብናዮ ክንከውን ይኽእል እዩ። ስለዚ መሪሩ ዘሎሲ ዝመረና ነገር እንታይ ይኸውን ማለት እዩ? ዝተቐበልናዮ እንታይ ዘይምግባርና? ዘይምሃብና። ዘይምሃብና። እዚ ሕጂ ንሓድሽ ክርስትያን ኣይኮነን። ሕጂ ሃይ ለቨል ክርስትያኒቲ ኢለኩም። ሓደ ሰብ ኣብቲ ናይ ክርስትና ህይወት እንድሕር ደኣ መጺኡ እዚ ክርድኦ ይኽእል እዩ። ዝተቐበልናዮ በረኸት መሊስና ከነፍስሶ ከለና ንእግዚኣብሔር ህይወትና እንታይ ይኸውን? ይምቅር። ምኽንያቱም ህይወትካ እንታይ ትገብር ኣለኻ? ተካፍል ኣለኻ፣ ተፍስስ ኣለኻ። ክተፍስስ ከለኻ ብኡ መጠን ከኣ ህይወትካ እንታይ እንዳኾነ መጽእ? እንዳመቀረ ይመጽእ፣ እንዳመቀረ ይመጽእ። በረኸትና ንኣምላኽ ምፍሳስ እንተዘይፈሊጥና ካልኦት መንነት ኣምላኽ ክፈልጡ እንታይ ኣይገብሩን እዮም? ኣይክእሉን። ምኽንያቱም ተማቐልቲ ኣምላኻዊ ባህሪ እዩ። ተማቐልቲ ኣምላኻዊ ባህሪ እንድሕር ኮንካ መጀመርያ ክርስቶስ የሱስ ሲ ንሃዋርያት ምስኡ ዘጽንሖም ሲ ን3 ዓመትን ፈረቓ እንታይ ገይርዎም? በቃ ባህሪኡ ፈሊጦም፣ ትዕግስቱ ፈሊጦም፣ ለውሃቱ ፈሊጦም፣ ሽዑ ምስ ፈለጡ እንታይ ኢልዎም? ኪዱ። ብድሕሪኡ እንታይ ግበሩ? ዝረኸብኩሞ ኬድኩም ኣፍስሱ። ዝሰተኹሞ ኬድኩም እንታይ ግበሩ? ኣፍስሱ። ስለዚ መንፈስ ቅዱስ ንጎይታ ንኽንፈልጦ እንታይ ይገብረና? ይርድኣና። ሕጂ ሃዋርያት ብመንፈስ ቅዱስ ናይ ኣምላኽ ባህርን ኩነታት እንታይ ኮይኖም? ተረዲኦም። ስለዚ ንመንፈስ ቅዱስ ኮኔክት ትገብር። ምስ መንፈስ ቅዱስ ባህሪኡ፣ ምስ መንፈስ ቅዱስ ርክብካ ተብል። ብመንፈስ ቅዱስ ከዓ እንታይ ይግለጸልካ? ባህሪ እግዚኣብሔር ይግለጸልካ። ባህሪ እግዚኣብሔር ምስ ፈለጥካ ከዓ ሪሊዝ ትገብሮ ከዓ ባህሪ ናይ እግዚኣብሔር እዩ። ባህሪ ናይ እግዚኣብሔር ክተፍስስ ከለኻ ሰባት እዚኦም ዝርእይዎ። ልዕሊ ዝኾነ ይኹን ነገራት ናይ እግዚኣብሔር ነገር ኣብ ህይወትና ክግለጽ ከሎ እግዚኣብሔር ካብ ህይወትና ይደሊ። ንዑ እንድሕር ኮይኑ ከዓ መስዋእቲ እዩ ዝሓተና። ብጣዕሚ፣ ብጣዕሚ መስዋእቲ ይሓተና። ብጣዕሚ። ንምንታይ? ተወፋይነት እዩ። ተወፋይነት እዩ። ተወፋይነት። ኣምላኽ ሕፊሩኒ ይፈልጥ እዩ። ዝገርመኩም፣ ካብ ንእስነተይ ጀሚረ ንጎይታ ኣገልግሎት 30 ገለን ዓመት ኣገልጊለ ኣለኹ። እግዚኣብሔር ኣምላኽ ይመስገን። I'm bold ብጣዕሚ። ግን እግዚኣብሔር ሓንቲ መዓልቲ ሕፊሩኒ ይፈልጥ እዩ። ሓንቲ መዓልቲ ብፔሮል፣ ብገለ ክንጅምር ከለና፣ ወንጌላውያን ኮይና ተቆፂርና ክንጅምር ከለና፣ 15 ቅርሺ መጀመርያ ናይ ወርሒ ደሞዝኩም ኢሎምና። ኦኬ። ድሓር 50 ቅርሺ ኢሎምና። ኦኬ። ድሓር 150 ኢሎምና። ሕጂ ድሓር 200፣ ኣብ መወዳእታ ሃይ ለቨል፣ እቲ ናይ መጨረሻ ኣገልጋሊ ኣብ ኢትዮጵያ ዝኽፈሎ ዝነበረ 250 እዩ። ናይ መጨረሻ እዩ። በቃ እሱ እቲ ዝለዓለ ዝኽፈሎ 250። በቃ ነታ 250 ሽዑ እንታይ ይበሃል? ኣገልጋሊ ማለት በቃ ክስታይ ዘይብሉ፣ ገለ ዘይብሉ ጌርካ። ኖ። ኢኮኖሚና ሰማያዊ ኢኮኖሚ። ብናይ በትና እግዚኣብሔር ብዘደንቕ ኩነታት እዩ ዘንብረና። ዘደንቕ ኩነታት፣ ዘደንቕ ኩነታት። እግዚኣብሔር እንድሕር ተወፊኻ ኣየሕፍረካን። እግዚኣብሔር ኣብ ዝተወፈናሉ ነገር ሓላፍነት ዝወስድ ንሱ ባዕሉ እዩ። ስለዚ ኮሻሕ ኣብሎ። ኣሜን፣ ኣሜን። ፈልፋሊ ወሓዚ እንታይ ኣይከውንን እዩ? ኣየቋርጽን እዩ። እንታይ ኣይገብርን እዩ? ኣየቋርጽን። ሕጂ እንታይ እዩ ዘየቋርጽ እንድሕር ኢልኩምኒ፣ እቲ ፈልፋሊ ዓይኒ ማይ ክገብረካ እየ ክብለካ ከሎሲ፣ እቲ ፈልፋሊ ዓይኒ ማይሲ ሎሚ ጅምር ኣቢሉስ፣ ኣብ ዝኾነ ግዜ ጅምር ኣቢሉስ እንታይ ዝገብር? ዘቋርጽ ኣይኮነን። እንታይ ደኣ? ወሓዚ ዓይኒ ማይ እንታይ? ወሓዚ ዓይኑ ኣብቲ ዓይኒ ማይ ክገብር ኣለዎ። ሕጂ እንታይ ኢኻ፣ ኣበይ ኢኻ ትገብሮ ዓይንኻ? ኣብቲ ፈልፋሊ ዓይኒ ማይ፣ ኣብቲ ዓይኒ ማይሲ ዓይንኻ ትገብር ኣብቲ ዓይኒ ማይ እዩ። ስለዚ ክትውሕዝ ከለኻስ እንታይ የጋጥመካ? ውሕጅ ክመጽእ ከሎሲ እምኒ የጋጥሞ፣ ገለ የጋጥሞ፣ ሓንሳእ ይሰጥም፣ ሓንሳእ የብል። ግን እንታይ እንዳገበረ ይኸይድ? ዋው፣ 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 ዋው። ጉንዲ መጽእ ገለታት እንዳበለ፣ ከምዚ እንዳበለ፣ እንዳተጠዋወየ፣ እንታይ ኸይድ? ይቕጽል። ቫይተር ክትቅጽል ኢኻ፣ ክትውሕዝ ኢኻ። እግዚኣብሔር ኣምላኽ ይመስገን። ስለዚ ወሓይዝ ሓደ ሓደ ባህሪ ኣለዎም፣ ደስ ዝብለኩም። ክልተ ወሓይዝ ኣለዉ። ገለ ገለ ወሓይዝ ካብ ዓዲ ዘይወፁ ወሓይዝ ኣለዉ። ኣብ ገዛውቲ ጥራሕ ኮለል ዝብል ወሓይዝ ትፈልጡ ዲኹም? ማይ ትቐድሕ ምሽ? ኣታ እታ ማይ ኣላ ድያ? ዓይኒ ማይ ኣላ ድያ? ከይድካ እንታይ ግበር ትበሃል? ትቐድሕ ምሽ? ሕጂ እንተወሓዘት ክንደይ ትኸውን? ቁሩብ ሜትሮ ገለ ክትውሕዝ ትኽእል። ገለ ገለ ወሓይዝ ማይ ከ ኣሎ። ዘየቋርጽ ማይ ኣሎ። ካልእ ከ ኣለኩም። ኣባይ ከኣ ውሰድዎ። ኣባይ ከኣ ካበይ ትስእ? ካብ ኢትዮጵያ ኣይኮነን ድዩ? ካብ ኢትዮጵያ ካብቲ ጎቦታት ተሲኡሲ ደሓር እንዳወሓዘ እንታይ የጋጥሞ መስለኩም? ጭው ዝበለ ምድረ በዳ እዩ ዘጋጥሞ። በዓል ሱዳን እንታይ? ምድረ በዳ እዩ። በዓል ግብፂ ኸ እንታይ? ምድረ በዳ እዩ። ምድረ በዳ ኣይግድሾ። ሃሌሉያ። ኣብቲ ደረቕ ፅሒሱ፣ ንኹሉ ጠሓሒሱ። ምኽንያቱ ኣብ ምድረ በዳ ኩሉ እዩ ዘንቅፅ። ገለ ዝበቆለ ይንቅፅ፣ ማይ ዝኾነ ይነቅፅ፣ ዘይነቅፅ ነገር የለን ኣብ ምድረ በዳ። ግን ንኣባይ ግን እንታይ ኣይገብሮን እዩ? ኣይሕዞን እዩ። ሃሌሉያ። ኣይሕዘካን እዩ። ሃሌሉያ። ኣሜን። ከም ኣባይ ጠሓሲ ተገይሩካ እግዚኣብሔር ሲ ከጥሕሰካ እዩ፣ ከውፅኣካ እዩ። እግዚኣብሔር ኣምላኽ ይባረኽ። ኣብቲ ምድረ በዳ ሲ ገለ ኩላ ነቒፃ ከላስ ንስኻስ ቡፍ ቡፍ እንዳበልካ ውሕጅ እንዳኾንካስ እንታይ ትኸውን? ትቕፅል። ሃሌሉያ። ገደብ ሕጂ እንታይ እዮም ዝብሉ? ዋይ፣ እዚ ውሕጅ ከይዱ ከይዱስ ጠጠው ክብል ይብሉ። ኣባይ ግን ጠጠው ኣይብልን እዩ። እንታይ ይገብር? ፈንቂሉ ከይዱ ናበይ ዝኣቱ? ሜዲተራንያን፣ ናብ ካልእ ቀላይ እንታይ ይኸውን? ይሕወስ። ሕጂ ሓያል ዝኾነ ውሕጅ እንድሕር ደኣ ወሓዚ ኮይኑ ምድረ በዳ ይግድሾ፣ ከባቢ ይግድሾ፣ ከነታት ኣይግድሾ፣ ጥሒሱ እዩ ዝኸይድ። ኣሜን። ስለዚ እንታይ ይኹን? ወሓዚ ሩባታት ይፍሰስ ዶ? ሃሌሉያ። ይውሓዝ ዶ? ኣሜን። ኣነ ይቐኒ ኣብ ኤርትራውያን እንታይ ይብል መስለኩም? ኣብ ኤርትራውያን መናእሰይ፣ እወ፣ ንኤርትራውያን ጥራሕ ኣብታ ንኤርትራውያን ጥራሕ እነስቲ ክንከውን የብልናን። ሃሌሉያ። ቦርደር ክንጥሕስ ኣለና። ሕጂ ረኢኹም፣ እዚ ሲ ክንደይ ኣህጉር እዩ፣ ክንደይ ዓድታት ጥሒሱ ኣሎ? ዓዲ ዓረብ። ምኽንያቱም ዓረብ ይዛረብ እዩ ማለት እዩ ኣባይ። ኣባይ ሱዳን ክኣቱ ከሎ እንታይ እዩ ዝዛረብ ማለት እዩ? ዓረብ እዩ። ንግብፂ ከዓ እንታይ ከዛርቦም እዩ? ብዓረብ እዩ ከዛርብ። ደሓር እዚ እንዳ ዓረብ እንዳተዛረበ ናበይ ክኣቱ እዩ? ናብ ኢሮፕ እዩ ዝኣቱ። እንታይ ማለት እዩ? ገደብ ዘይብሉ። ዝሓለፈ ግዜ ሓውና ገብሩ፣ ክንደይ ትፈልጥዎ? ሓውና ገብሩ ናብ ጎይታ ዝኸደ ዝቐረባ እዋናት ብዙሓት ትፈልጥዎ ኢኹም። እግዚኣብሄር ሲ በቃ ኔሽን ክበካ ኣይድን ኢሉ። ማለት ሲ ናብ ብዙሓት ከውሕዘካ ኢሉ። ናብ ብዙሓት ሰባት ክትውሕዝ ኢኻ፣ ዓሌታት ክትውሕዝ ኢኻ ኢሉ። ደሓር ካብ ጫፍ ኢትዮጵያ ክዛረቦ ከሎ ኣብ ሓንቲ ንእሽተይ ገዛ እዩ ተዛሪብዎ። ካብ ጫፍ ኢትዮጵያ ስጋዕ ኣውስትራልያ፣ ፓፖጊኒ ዝበሃሉ ብሄረሰብ ኣለዉ። ኣበይ ዝቕመጡ? ኣብ ኣውስትራልያ። ደሓር ኣብ ኣውስትራልያ ንዕኦም ሰቢኸዮም፣ ሰቢኸዮም ክሰብኮም ውዒለስ ደሓር በሉ ንብላዕ ኢሎም መግቢ ኮፍ ምስ በልና እቲ ሸሓኒ እቲ ቆፅሊ ናይ ባናና እዩ። እቲ ዝንፀፍ ማለት እዩ፣ መብልዒ ማለት እዩ። እቲ ዝቐረበ ጅንጅብል እዩ። ምኽንያቱም ንዕኦም ከዓ መግቦም እዩ። ዓዘፍ እዮም ዘብልዎ ነቲ ጅንጅብል። ኣነ ከዓ ከምዚኣ ገይረ ርእየያ እዩ። እዚኣ ከምዚኣ ገይረ ርእያ፣ ርኢ ተበልክዋ ጅንጅብል እያ። ኩላ ከዓ ዓጀፍ ተብላ እዩ። ምኽንያቱ ናቶ እንድዩ። ኣነ ከዓ ቀሲለ እንታይ ገይረ ኢሉ። ምኽንያቱ ንጎይታ እንድሕር ተወፊኻ ኣብ ዝኾነ ቦታ ትኣቱ ከምቲ ህዝቢ ኾንካ ንዕኡ መሲልካ ንዕኡ ኾንካ ኢኻ ተገልግል። ስለዚ ናብ ካልእ ሰብ የሳግረና። እስኪ ሓፂር ጸሎት ንጸሊ። ጎይታ ነመስግነካ ኣለና። ኣቦ ካብ ኤርትራ ኣገልገልቲ ይተንስኡ። እግዚኣብሔር ኣምላኽ ብየሱስ ክርስቶስ ስም እጽሊ ኣለኹ። ጎይታ ንሱዳን ኣገልገልቲ ኤርትራውያን፣ ንየመን ኣገልገልቲ ኤርትራውያን፣ ንስዑዲ ኣገልገልቲ ኤርትራውያን፣ ኣብ ዓዲ ዓረብ ወንጌልካ ዝነግሩ፣ ብስልጣን ዝሰብኩ፣ እግዚኣብሔር ኣምላኸ ብሞገስ ዝኣትዉ፣ ብሞገስ ዝወፁ፣ ብሓይሊ ዝውርወሩ፣ እግዚኣብሔር ኣምላኸ ካብ ከብዶም ወሓዚ ሩባታት ዝውሕዝ፣ ንኻልእ ህዝቢ ዝውሕዙ ኣገልገልቲ ክትስኡ ብኢየሱስ ክርስቶስ ስም ንጽሊ ኣለና። መርገም ዘበለ ንሰብሮ ኣለና። ኣብ ዝኾነ ይኹን ነገር ስለ መንእሰያት ዝተዘርበ ሕማቕ ቃል ብኢየሱስ ክርስቶስ ስም ንሰብሮ ኣለና። እግዚኣብሔር ኣምላኸ ወንጌል ግን ይውረሶም፣ ህይወቶም ግን ይሓዞ፣ ነገሮም ግን ይግዝኣዮ፣ ይቆጻጸሮ። ነታ ምድሪ ባርኽ ብጎይታ የሱስ ስም። ሃሌሉያ። ስለዚ ኣብ ዓይኒ ማይ ኢና ንገብሮ። ስለዚ እዚኦም ሰለስተ ኢና ርኢና። ሳልሳይ ምስቲ ዓይኒ ማይ ዘለካ ርክብ እንታይ ትግበር? ኣይተቋርጽ። ወሓይዝ ምስ ምን እዩ ዝርክቡ? ምስቲ ወሓይዝ ማይ እንታይ ኣለዎ ማለት እዩ? ኩሉ ግዜ ርክቡ ምስኡ እዩ። እግዚኣብሔር ኣምላኽና ይመስገን። ስለዚ መሰናኸል ኩሉ ክትሰግሮ ኢኻ። ጎይታ ይመስገን። ስለዚ እዚ ይመስል ሎሚ ተረዲእኩም ክትኮኑ እቲ ቃል ተስፋ ገብር። እንታይ እዩ እቲ ሓሳበይ? ጎይታ የሱስ ክርስቶስ እንታይ ኢሉ? ማንም ዝጸምአ እንተሎ እሞ እንታይ ይግበር? ካብ ከብዱ ኸዓ። ስለዚ እነፍስስ ንኹን፣ ንሰቲ ጥራሕ ኣይንኹን፣ እንሕዝ ጥራሕ ኣይንኹን፣ ንነብስና ጥራሕ ይጥዓመና ኣይንበል። ጎይታ ይባረኽ። ዝሓለፈ ግዜ ናይ ኤርትራውያን ስደተኛታት ዝሰደድክዎ ዝረኣኹም ክንደይ ሰባት ኣለኹም? ዝተረኣየ ቤተ ክርስቲያን ሰሪሖም ብዚንጎ ዝተሰርሐ ርኢኹም ኣለኹም? እወ፣ ሕጂ ኣብኡ ብጣዕሚ ኣማኢት ኣሽሓት ዝኾኑ እንታይ ኣሎ ህዝቢ ኣለዉ። እግዚኣብሔር ኣምላኽ ይባረኽ። መቸም ንሽማግለታት ክነግሮም እየ እምበር ኣብ ልበይ እንታይ ይመፀኒ ኣሎ? ካብዛ ጉባኤ ሲ እስኪ ንክልተ ወርሒ ዋላ ካልእ ደሓን ብዙሕ እንተኢለኩም ሳ ወይ ወርሒ ወይ ንክልተ ወርሒ ሲ ሓደ ቲም እንተንኸይድ፣ ሓደ ግሩፕ፣ ሓደ ቲም ማለት እዩ። ፍቓደኛታት ዝኾንኩም ሲ ቲም ዝኾንና፣ ገሌኹም ብገንዘብ ትሕግዙ፣ ገሌኹም ክዳውንቲ ትእክቡ፣ ኣይኮነን ድዩ? ገሌኹም ገለታት ኩሉ ኩሉ ስንቅና ንመልእ ኣይኮነን እዩ። ሕጂ ሓደ ግሩፕ እንታይ ይኸውን ማለት እዩ? ይኸይድ። ምክንያቱም ኣውገስት መፂኡ ኦርላፕ ኢኻ ክትከይድ ትደሊ። ኦርላፕ ኣብ ትሕቲ ቀላይ፣ ኣብ ትሕቲ ጥቃ ቀላይ ክትሕምብስ ክትሕፀብ ኢኻ ትደሊ። እግዚኣብሔር ንዕኡ ኮሻሕ ኣብሎ ብለካ ኣሎ ሎሚ። ስለዚ ናብ ናይ ተግባር ዶ ንኺድ? ናብ ናይ ሓቂ ዶ ንኺድ? ካብቲ ሪያሊቲ ዶ ንእቶ? የስ። ሕጂ እንታይ ክኸውን ይደሊ ኣነ? ማለት ሲ ኣነ ከም መርሓ ቀዳማይ ከም ዝውፈይ ኣይትጠራጠሩ። ተረዲኹምኒ? ኣብቲ ፈርስት ኣለኹ ኣነ፣ ኣብቲ መጀመርያ ማለት እዩ። ግን እንተ ንኸይድ ሕጂ ዋ እሞ ኢትዮጵያ ዘይተረጋግአ ከምዚ እንዲ ዘሎ እሞ ከምዚ ብዙሕ ነገር ክንብል ንኽእል ኢና። ዳዝንት ማተር። ናይ እግዚኣብሔር እንድሕር ኮንካ ግን ኮሽ ሓቢልካ ያኺድ። ሃሌሉያ። ኣይኮነን ድዩ? ብዙሕ ነገር እንዲና ንሓልፍ። ስለዚ ሎሚ ልዕሊ ዝኾነ ይኹን ሓገዝ ዘድልዮ ኣብ ኢድና ዘሎ ህዝቢ፣ በሽሓት ዝቁፀር ህዝቢ ኣብዚ ጥቓና እዩ ዘሎ። ኣብዚ ጥቓና እዩ ዘሎ። ምናልባት ብሰዓት ብነፋሪት እንተኸይድና ብ8 ሰዓታት ነፊርና ኸይድና ኣብኡ እንታይ ክንገብር ንኽእል ኢና? ክንበፅሕ ንኽእል ኢና። ግን ምቾት እንድሕር ሓሲብና፣ ስርሐይ፣ ናብራይ፣ እዚ ነገረይ፣ እቲ ነገረይ፣ እቲ ነገረይ እንድሕር ኢልካ የለን። ከም ኣካል፣ ከም ክርስቶስ ኣካል ግን እንታይ ክንገብር ኣለና እንድሕር ኢልኩምኒ? እቲ ግሩፕ ኸይድ። ሰለስተ ሰብ ድዮም፣ ኣርባዕተ ሰብ ድዮም፣ ሓሙሽተ ሰብ ድዮም ፍቓደኛታት ዝኾኑ እንታይ ኾኑ? ወፁ። ተረዲኹምኒ? እቲ ሓደ ብገንዘቡ ሕግዝ፣ እቲ ሓደ ክዳን ይእክብ፣ እቲ ሓደ ዘድሊ ነገር ይመልእ። ሽዑ እንታይ ንኸውን? ወንጌል ብምንታይ ኸይድ ማለት እዩ? ብምልኣት፣ ብምልኣት። ሽዑ ካበይ ወፂና ኣለና እንድሕር ኢልኩምኒ? ካብዛ ስርክል ናይ ገዛና፣ ካብዛ ናይ ሰንበት እዚኣ እንታይ ንኸብር ኣለና? ኮሻሕ ዶ ነብላ? ጃይ ዶ? ጃይ። ሃሌሉያ፣ ሃሌሉያ። እዛ ጃይ ትሰርሕ እያ። ኣብ ፍራንክፈርት በዓል ፓስተር ሰመረ ዘለዎም ሸውዓተ ጽምዲ ሲ ተፋጥዮም። ሕጂ ኣነ ጥራሕ የምርዕው ነይረ። ሽዑ ኣነ ኣብ ኢትዮጵያ የተመርዐ መፅአ፣ ኩሎም ኣይተመርዓውን። መናእሰያት ይደላለዩ። ግን መን ቀዲሙ እንታይ ይበል? ይጀምራ። ከምዚኣ ኢሎም ኣፎም ተሓሒዞም ተፈራሪኾም። ምክንያቱ ኩሉ ግዜ ወንጌል ኢና ንዛረብ፣ ጸሎት ኢና ንዛረብ። ስለዚ ዝጅምራ ሰብ ድሓር ኣነ ተስኤ ቃል ሂቡኒ ጎይታ፣ እግዚኣብሔር ከምዚ ኣብለኩም ኣሎ፣ ጃይዶ ይብለኩም ኣሎ ኢለዮም። ድሓር ጃይ ኢሎም። ኩሉ ተዳሊኹም ኣለኹም። ሓደ ሓምባሳይሲ ክሕምብስ እንድሕር ደልዩ ኢለዮም። እታ ዝተዛረብክዋ ቃል ክነግረኩም። ሓደ ሓምባሳይሲ ክሕምብስ እንድሕር ደልዩ፣ ኩሉ ናይ ምሕምባስ ክዳኑ እንታይ ገይሩ ኣሎ? ተኸዲኑ ኣሎ። ኣብቲ ጫፍ ናይ ምንታይ፣ እንታይ ኮይኑ ኣሎ? መሐንበሲ። ድሓር እንታይ ይኸውን? ክኣቱ ዶ? ይብል፣ ምሽ? ቀላይ ክትኣቱ ከለኻ እንታይ ኢኻ ትብል? ክዘልል ዶ? ጃይ ትብሎ ሽዑ። ገሊኡ ኸዓ እንታይ ትገብሩኻ? ቆልዑ ከለኻ ይደፍኡኻ። ምፅ ኢሎም ብድሕሪት ሰጋዕ መጋዕ ክትብል ምስ ረኣኹኻ እንታይ ይገብሩኻ? ድፍእ የብሉኻ። ሽዑ ኸይድካ እንታይ ትኸውን? ትሕምብስ። ስለዚ ሓደ ሓደ ግዜ ጃይ የድልየና እዩ። ስለዚ ጃይ ምስ በልናዮም ሸውዓተ ጽምዲ ተመርዕዮም ኣብ ሓንቲ ዓመት። ሎሚ ጃይ ዶ? ጃይ ዶ? ጎይታ ይባረኽ። እግዚኣብሔር ኣምላኽ ይባረኽ። ስለዚ፣ ግዜ ከለና ዕድመ ኸያዳ እዩ። ዕድመ ኸያዳ እዩ። ኣብ ህይወትኩም ዘኹርዓኩም ነገር ናይ ኣምላኽ ነገር ሰሪሕኩም ድሕር ሓሊፍኩም ጥራሕ እዩ ደስ ዝብለኩም። ስለዚ እዚ ክንገብር እግዚኣብሔር ይምልኣና። ነዞም ሽማግለታትና ክንነግሮም ኢና። ሽዑ ሕራይ ተኢሎምና እንታይ ክንከውን ኢና? ክንምዝግብ ክንጅምር ኢና። ካብዚ እዘን ክልተ ወርሒ፣ ንክልተ ወርሒ ወይ ንሓደ ወርሒ ሰርቪስ ትህቡ። ሕጂ ናሽናል ሰርቪስ ንሳዋ ኣይኮነን። ናይ ሳዋ እንታይ የብሉን? መወዳእታ የብሉን። ሕጂ መወዳእታ ዘይብሉ ሰርቪስ ኣይኮንና ንሓተኩም። እንታይ ኢና ክንሓተኩም? ወይ ንክልተ ዓመት ኣይኮነን፣ ንሰለስተ ዓመት፣ ናይ ክልተ ወርሒ እንተገደደትከ ሓንቲ ወርሒ፣ ሓንቲ ወርሒ ኸይድና ድሕነት እንተምሂርና፣ ወደ መዝሙር ተምሂርና፣ ኣገልግሎት እንተምሂርና፣ ሓገዝ እንተጌርና፣ ተስፋ እንተሂብና ነቲ ህዝቢ ካበይ ናይ ወፂና ማለት እዩ? ካብ ስርክል፣ ካብ ዕንክሊል ወፂና። ጎይታ ይባረኩም። ዝተምሃርናዮ ብልብና ይሕድሮ። ኣብ ውሽጥና እንታይ ይኹን? ይፍሰስ፣ ይፍሰስ። ኣሜን። ኣይተዓቅቦ፣ ኣፍስሶ። ዘለካ ፍስሶ፣ ናተይ ትብሎ ፍስሶ፣ ኣብ ውሽጢ ዝሓዝካዮ ፍስሶ። ንጸሊ።